ሰላም ከመቀኒኹም ክቡራትን ክቡራንን ተኸታተልቲ ቻናል ጽዮን ኢንተርቴይንመንት ሎሚ ሒዝናልኩም ቀሪብና ዘለና ዛንታ ኣብ ውሽጢ ደበናታት ከተማ መቐለ ዝተሓበአ ብስድራቤታዊ ምስጢርን ብነዊሕ ዓመታት ዝተኣልመ ወዲትን ዝተሓላለኸ ናይ ፍቕርን ሕነ ምፍዳይን ታሪኽ እዩ። እዚ ትረኻዚ ካብቲ ንቡር ወፃኢ ዝኾነ ሕቶታት ጥልመታትን ዝመልኦ ክኸውን ዘይነበሮ መርዓ ዘርእስቱ ሰፋሕ ዝበለ ዛንታ እዩ። ሰቕታ ዝዓብለሎም ኣጋጣሚታትን ኣብ መንጎ ስምዒትን ግዴታን ዘሎ ምውጣጥን ብዝርዝር ክንሪኦ ኢና። እዚ ዛንታ እዚ ንቡር መርዓ ዘይኮነስ ናይ ታሪኽ ሕሳብ መወራረዲ እዩ። እቲ መዓልቲ ንቡር መዓልቲ ይመስል ነይሩ። ፀሓይ መቐለ ብልሙድ ዋዕዋዕትኣ እናተኣታተወት ኣብ ገዛ ስድራ ቤት ገብረ መድህን ግን እቲ ሃዋህው ካብ ንቡር ንላዕሊ ዝኸበደ ነይሩ። ሃና ገብረ መድህን እታ ንዓመታት ከም ኣብነት ቁም ነገርን ስነ ስርዓትን እትጥቀስ ጓል ሎሚ መርዓኣ እዩ። ኣብ ቅድሚት መስትያት ኮፍ ኢላ ክትኳሓልን ከላ ኣብ ገጻ ዝነበረ ፍሽኽታ ንቡር ናይ መርዓት ሓጎስ ዘይኮነስ ንነዊሕ እዋን ዝተሓበአ ምስጢር ንምኽዳን ዝተገበረ ማስኪ ዝመስል ነይሩ። ሃና ካብ ንእስነታ ጀሚራ ኣስተውዓሊትን ሓሳባታ ኣብ ውሽጣ እንትዓጽውን እያ። እቲ ምስ ዮናታን ኪሮስ ዝግበር ዘሎ መርዓ ንክልቲኦም ሓያላን ስድራ ቤታት ዘወሃህድ ዓብዪ ፍጻመ ተባሂሉ ይሰመ እምበር ንዓኣ ግን እቲ ዝዓበየ ናይ ህይወታ ውሳነ እዩ። ከተማ መቐለ ብወረ መርዓ ሃናን ዮናታንን ተናዊጣ ትርከብ። ኣብያተ ምግቢ ካፌታትን ዝተፈላለዩ ናይ መንግስቲ ኣብያተ ጽሕፈታትን ብዛዕባ እዚ ጉዳይ ዝጥራሕ እዮም ዝዛረቡ። ክልተ ሓያላን ስድራ ቤታት ክተሓዋወሱ ከለዉ ሓድሽ ናይ ስልጣን ምዕራፍ ከም ዝጅምር ኩሉ ይፈልጥ እዩ። ንታሪኽ እዞም ክልተ ስድራ ቤታት ንምርዳእ ናብቲ ቅድሚ 15 ዓመታት ዝነበረ ግዜ ምምላስ የድሊ። ሽዑ መቐለ ገና ንዓበየት ኣብ ትርከበሉ እዋን ሰለስተ እሩኽ ማለት እውን ኣይተ ኪሮስ ዓለም፣ ኣይተ ገብረ መድህን ከምኡ እውን ኣቦ ኤልያስ ዝነበረ ኣይተ ሃይለ ሓባራዊ ፕሮጀክት መስሪቱ እቲ ፕሮጀክት ሰፊሕ ናይ መሬት ወፍሪ ነይሩ። እንተኾነ ግን ስስዐ ኣብ መንጎኦም ኣተወ። ኪሮስ ዓለም እቲ ብረቂቕ ተንኮሉ ዝፍለጥ ንገብረ መድህን ብምእማን ንሃይለ ካብቲ ፆታ ንምውፃእ ወጠነ። ገብረ መድህን ሰለስተ ኮይና ክንከፍሎ ዝግባእ ትርፊ ክልቴና ኮይና እንተበላዕናዮ ይሓይሽ ኢልዎ። ገብረ መድህን እኳ መጀመርትያ እንተተጠራጠረ ሳባ ሰበይቱ ግን ንደቅና ዝኸውን ሃብቲ ክንእክብ ኣለና ብምባል ኣተባባዕቶ። በዚ ድማ ንሃይለ ብናይ ሓሶት ምስጢራዊ ሰነዳት ከሰስዎ። ሃይለ ንጹህ እኳ እንተነበረ መርትዖታት ኩሉ ተሰሪሑ ስለ ዝነበረ ግን ኩሉ ንብረቱ ተወሪሱ ስሙ ተጸሊሙ ኣብ መወዳእታ ድማ ብሕስም ሞተ። ኤልያስ ወዱ ድማ ምስ ኣዲኡ ኮይኑ ኣብ ዓዲግራት ብሽግር ዓበየ። ዮናታን ኪሮስ እቲ ብትምክሕትን ብጸጥታን ዝፍለጥ ወዲ ሓያል ነጋዳይ ብወገኑ ነቲ መርዓ ብኻልእ ዓይኑ እዩ ዝጥምቶ። ዮናታን ከም ኣቦኡ ኪሮስ ዓለም ኩሉ ነገር ብቁፅፅሩ ክኸውን ዝደሊ ሰብ እዩ። ዮናታን ንሃና የፍቅራ ድዩ ወይስ ንቤተሰባዊ ረብሓ ክብል እዩ ዝምርዐዋ ዘሎ ዝብል ሕቶ ኣብ ከተማ መቐለ ብብዙሓት ይለዓል ነይሩ። ዮናታን ዝኾነ ነገር ብሃንደበት ክመጽዋ ይደልን። ንሱ ንኹሉ ምንቅስቓሳት ሃና ብጥንቃቐ ይከታተሎ ነይሩ። ኣረ ገለ ምስጢራት ከም ዘለዋ እውን ይፈልጥ እዩ። ንሱ ግን ኣይተሃወኸን። ምንቅስቓስኪ ኣይጠፍኣንን እዩ፣ ግዜ ጥራይ ክትሕልፊ ዘለኺ ዝብል ትርጉም ዘለዎ ሰቕታ መሪፁ። ስድራ ቤት ኪሮስ ንዓመታት ኣብ መቐለ ዝነበሮም ጽልዋ ብገንዘብ ጥራሕ ዘይኮነስ ብፍርሒ ዝተሃነፀ እዩ ነይሩ። ዮናታን ድማ ነዚ ውርሻ እዚ ንምቕጻል ዝተዳለወ ወራሲ እዩ። ዮናታን መብዛሕትኡ ግዜ ኣብ ካፌታት መቐለ ኮፍ ኢሉ ንሰባት ብርሑቕ ክከታተል ይፈቱ። ሃና ምስ ኤልያስ ክትራኸብ እንከላ እውን ይፈልጥ ነይሩ እዩ፣ ግን ሰቕታ መሪፁ። ስለምንታይ? ምክንያቱ ንሱ እውን ናቱ ምስጢር ነይሩዎ። ሃና ነቲ መቐነታዊ ክዳን መርዓ ክትለብስ እንከላ እታ ሰፊሕ ልባ ብሓሳብ መላእት። ትማሊ ምሸት ምስ ዮናታን ኣብ ሓደ ጽሙቕ ቦታ ተራኺቦም ነይሮም። ዮናታን ሃና ጽባሕ እታ ቀንዲ መዓልቲ እያ፣ ብዙሕ ሰብ ክመጽእ እዩ፣ ግን እቲ ኣገዳሲ ነገር ድሕሪ እቲ መርዓ ዝመጽእ ናይ ሃብቲ ስምምዕ እዩ። ንስኺ ድማ ወራሲት ናይ ዝኹሉ ክትኮኒ ኢኺ ኢልዋ ነይሩ። ንሳ ግን ብልባ ሃብቲ ወይስ ሓመድ ትብል ነይራ። ዮናታን ብፍሽኽታ ተሰንዩ ኣቦኺ ገብረ መድህንን ኣቦይን ቅድሚ 20 ዓመት ዝጀመርዎ ስራሕ ጽባሕ ፍጻሜኡ ክረክብ እዩ፣ እቲ ንብረት ኩሉ ክጥመር እዩ ምስ በላ ሃና ንሓደ ሓሞት ጸጥ በለት። ዮናታን ሰቕታኣ ከም ስምምዕ ወሲዱ ግን እቲ ናይ ዓይና ዝነበረ ሓዊ ኣይረኣዮን። ሃና ካብ ንእስነታ ጀሚራ
ኣቦኣን ኣይተ ኪሮስን ኣብ ማእኸል ለይቲ ዝገብርዎም ዝነበሩ ዝርርባት ትሰምዕ ነይራ። ኣቦኣ ህልና ይወቕዕን ኣሎ ክብል እንከሎ ኪሮስ ህልና ንደኻታት እዩ ዝጠቅም ንዓና ግን ገንዘብ እዩ ዘድልየና ክብል ትዝክሮ። ኣብቲ ካልእ ሸነኽ ድማ ኤልያስ ሃይለ ኣሎ። ኤልያስ እቲ ንሃና ካብ ልቡ ዘፍቀረን ዝተፈቐረን ወዲ እዩ። ኤልያስ ግን ተራ መፍቀረ ጥራሕ ኣይነበረን። ስድራ ቤቱ ቅድሚ ዓመታት ብሰንኪ እዞም ሎሚ መርዓ ዝገብሩ ዘለዉ ስድራ ቤታት እዮም ዝዓነው። ኤልያስ ነዚ ሓቂ ዝሒዙ እዩ ምስ ሃና ፍቕሪ መስሪቱ። ንሱ ንሃና ሃና ኣጆኺ እቲ ምስጢር ኩሉ ኣብ ኢደ እዩ ዘሎ፣ ጽባሕ እዛ ከተማ ሓቂ ክትሰምዕ እያ፣ ንስኺ ግን ስለምንታይ ኢኺ ነዚ መርዓ ትቕጽልዮ ዘለኺ ክብላ እንከሎ ሃና ኤልያስ ሓቂ ንምውፃእ ግዜ ይድልዮ እዩ፣ ንስኻ ጥራይ ኢኹንካ እንተበዲልካ ኣነ እውን ኣብዚ ገሃነም ዘይተዓጽየ ዘለኹ በለቶ። ኤልያስ ንሃና መጀመርታ ኣብ መቐለ ዩኒቨርሲቲ ክመሃሩ ከለዉ እዩ ረኺብዋ። ንሳ ጓል ገብረ መድህን ምዃና ምስ ፈለጠ ከቐርባ ዝደለየ ንሕነ ምፍዳ እዩ ነይሩ። ግን ድሓር ፍቕሪ ናይ ብሓቂ ሓዘቶም። ሃና ድማ ኤልያስ ኣቦታቶም ንኣቦኻ ጥራይ ኣይኮኑ ዝበደሉ ንዓይ እውን ታሪኸይ ከም ዝጸልም ገይሮሞ እዮም ኢላ ምስ ነገረቶ ሓባራዊ ጸላኢ ከም ዘለዎም ተረድኡ። ኤልያስ ነቲ ካብ ዓዲግራት ዘምጽኦ ሰነድ እናገላበጠ ነተብኡ ዝኸፈሎ ዋጋ ዘከረ። ኣቦኡ ሃይለ ቅድሚት ዓመታት ምስ ኪሮስ ኣለምን ገብረ መድህንን ብሓባር ክሰርሕ እንከሎ ብስርቂ ተኸሲሱ እዩ ማእሰር ተኣትዩ። ሽዑ ኣይተ ኪሮስ ሃይለ ክጥለም ነይርዎ ምክንያቱም እቲ ፕሮጀክት ንክልተ ሰባት ጥራይ ዝኸውን ኢሉ ንገብረ መድህን ከእምኖ እንከሎ ወይዘሮ ሳባ እውን ሰሚዓ እያ። ሳባ ሓቂ እናፈለጠት ስቕ ዝበለትሉ ምክንያትን ንሃናን ንስድራ ቤታን ዝስልጣን ንምውሳድ እዩ ነይሩ። ኤልያስ ሕጂ ነዚ ታሪክ ዝሒዙ ኣብ መቐለ ንዝርከብ ዓብዪ ኣዳራሽ መርዓ መፀ። እቲ ናይ መርዓ ምድላው እናቐፀለ ምስ ከደ ሃና ምስ ዮናታን ኣብ ዝገበረቶ ናይ መወዳእታ ርክብ ዮናታን ሓንቲ ዘይትርሳዕ ሓሳብ ደብሪዩላ ነይሩ። ሃና ሰብ ክሃድም ይኽእል እዩ፣ ካብ ጽላሎቱ ግን ኣይሃድምን እዩ፣ እቲ ኣብ ውሽጢ ዘሎ ሓዊ ከየንድደኪ ጥንቃቐ ግበሪ ኢልዋ። እዚ ቃል እዚ ንሃና ዘስንብዳ ዘይኮነስ ንውሳናኣ ዘደልድል እዩ ነይሩ። ዮናታን ብዙሕ ከም ዝፈልጥ ተረዲኣ፣ ግን ንሱ ዝፈልጦ ሓቂ ፍርቂ ጥራይ ምዃኑ እያ ትተኣማመን ነይራ። ሃና ኣብቲ ናይ መርዓ መዓልቲ ንግሆ ናይ ቀደም ዓርከ ቦኣ ስልክ ደው ኢላ ሓደ ናይ መወዳእታ ፋይል ክሰደላ ሓትታቶ። እቲ ፋይል ድማ እቲ ንዓመታት ተሓቢኡ ዝነበረ ናይ ባንኪ ምንቅስቓስን ናይ ፊርማ ስርቅን ዘለዎ መርትዒ እዩ ነይሩ። እዚ ሰነድ እዚ ጥራይ እዩ ነይሩ ብኣይተ ኪሮስን ብኣቦኣ ዝተሃነፀ ናይ ሓሶት ግንቢ ከፍርሶ ዝኽእል። ከተማ መቐለ ሎሚ ብወጋሕታ እያ ተላዒላ። ኣብቲ ቀንዲ ኣዳራሽ መርዓ ዝበለፀ መጋየፂታትን ሙዚቃን ተዳልዩ ኣሎ። እንተኾነ ግን ኣብ መንጎ እቶም ኣጋይሽ ዝነበረ ሃዋህው ዝተወጠረ ነይሩ። ሰባት ብሕሾኽሾኽ ይዛረቡ፣ ገለገለ ድማ ብዛዕባ እቲ ቅድሚ ዓመታት ዝጠፍአ ገንዘብ ይልዕሉ ነይሮም። ወላዲት ሃና ወይዘሮ ሳባ ገብረ መድህን ነቲ ስድራ ቤታዊ ክብሪ ንምሕላው ክትብል ኩሉ ነገር ጽፉፍ ክኸውን ትጽዕር ነበረት። ሳባ እታ ቀንዲ መፍትሕ ናይቲ ጥንታዊ ምስጢር እያ። ቅድሚ ዓመታት ኣቦ ኤልያስ ክኽሰስ እንከሎ ንሳ ሓቂ እናፈለጠት ስቕ ዝበለት ሰብ እያ። ሎሚ ግን እቲ ስቕታ ክቕጽል ኣይከኣለን። ሳባ ኣብቲ መርዓ እናተንቀሳቐሰት ልባ ብፍርሒ ትወቅዕ ነይራ። ጓላ ናብቲ ዓብዪ መፈንጥራ ተኣቱ ከም ዘላ እናፈለጠት ንስድራ ቤታዊ ስም ክትብል ጥራሕ እያ ነቲ ሓቂ ዓቢጣቶ። እታ ሜሮን ትበሃል ጓል ሓብታ ንሃና ሃና ገና ግዜ ኣለኪ እዚ ነገር እዚ ንዓኻ ኣይኮነን ትብላ ነይራ። ሜሮን ካብ ኩሎም ንላዕሊ ንልቢ ሃናን እንተንብብ ነበረት። ሜሮን ካብ ሓንቲ ገጸ በረከት ዝመጸላ ሰነድ ርያ። ሃና እዚ ሰነድ እዚ እንታይ እዩ ምስ በለታ ሃና ሜሮን ሎሚ መርዓ ዘይኮነስ ንጽህና ዘረጋገጸሉ መዓልቲ ይበለታ። ሃና ናብታ ኣዳራሽ ክትኣቱን ከላ ኩሉ ሰብ ብኣድናቖት ጠመታ። እቲ ጻዕዳ ክዳን መርዓ ንንጽህናኣ ዘይኮነስ ንምስጢራ መሸፈኒ እዩ ነይሩ። ዮናታን ብኹርዓት ጠጠው በለ። ኣቦኡ ኪሮስ ድማ ንገብረ መድህን እንኳዕ ተሓጐስካ ሎሚ ካብ ኩሉ ግዜ ንላዕሊ ሓያላት ኮይና ኣለና በሎ። ገብረ መድህን ብሓጎስ ርእሱ ነቕነቐ። ንሳቶም ዘይፈለጥዎ ግን ኤልያስ ኣብቲ ኣዳራሽ ብድሕሪ መጋረጃ ኮይኑ ይከታተሎም ከም ዝነበረ እዩ። ኤልያስ ኣብ ኢዱ ዝሓዞ ሰነድ ናይቲ ፕሮጀክት ቀንዲ ውዕልን እቲ ዝተሰረቐ ፊርማን ዘርኢ እዩ ነይሩ። ኤልያስ ንሃና ብርሑቕ ክጥምታ እንከሎ ሃና ንምስልኺ ክሳብ መወዳእታ ክትሕዝዮ ዲኺ ኢሉ ሓሰበ።
التدارش بطريت زملاء ጻዕዳ ዕምባባታትን ክቡር ጨናን ተዓብሊሉ እኳ እንተነበረ ኣብ ውሽጢ እቲ ድሙቕ ስነ ስርዓት ግን ናይ ጥልመትን ናይ ሕነ ምፍዳይን ጽላሎት ይንቀሳቐስ ነይሩ። እቲ ናይ መርዓ ስነ ስርዓት ክጅመር እንከሎ እቲ ቀሺ እዚኦም ክልተ ሰባት ክምርዓው ዝቃወም እንተሎ ሕጂ ይዛረብ ምስ በለ ጸጥታ ሰፈነ። ንቡር ናይ መርዓ ጸጥታ ዘይኮነስ ገለ ነገር ክመጽእ ምዃኑ ዝጥምት ጸጥታ። ኤልያስ ናብቲ ማእኸል ብምውጻእ ኣነ ቃወም በለ ብዓብዪ ድምፂ። ኩሉ ሰብ ሰንበደ። ሳባ ገጻ ጸሊሙ። ኪሮስ ዓለም ግን ኣይተረበሸን። ኣነ ኤልያስ ሃይለ እያ። እቲ ስድራ ቤትኩም ዘጥፍአኹሞ ሃይለ ወዱ። እዚ መርዓዚ ኣብ ልዕሊ ዝተሰርቐ ገንዘብን ዝጠፍአ ህይወትን ዝተሃነጸ እዩ በለ። ኤልያስ ነቲ ሰነዳት ንህዝቢ ኣርኣዮም። ሰባት ግራ ተኣታተው። ገለ ድማ ሓቁ እዩ ሃይለ ንጹህ ነይሩ ክብሉ ጀመሩ። ዮናታን ግን ብዘገርም ኩነታት ፍሽኽ ኢሉ ካብ ቦትኡ ተላዒሉ። ኤልያስ ሓቅኻ ኢኻ ኣቦይ እዚ ኩሉ ከም ዝገበረ ፈልጥ እያ። ስለዚ ድማ እየ ንዓኻ መርትዖታት ክትረክብ ዝሓገዝኩኻ በለ። ኩሉ ሰብ ገረሞ። ዮናታን ንኤልያስ ተጠቒሙ ነቦኡ ካብ ስልጣን ንምውራድ ንሱ ንኩሉ ንብረት ንምቁፅጻር ዝሓሰቦ ሽርሒ እዩ ነይሩ። ዮናታን ኣቦይ ግዜኻ ሓሊፉ እዩ። ሎሚ እቲ ንብረት ኩሉ ናባይ ክመጽእ እዩ። ኤልያስ ድማ ዝግብኦ ረኺቡ ከይኸይድ ይበሎ። ዮናታን ነቲ መድረኽ ተቆጻጸሮ። ኪሮስ ዓለም ብድምፂ ተንቀጥቀጠ። ወደይ ንስኻ ዲኻ ክትከድዐኒ በሎ። ዮናታን ድማ ኣቦይ ንስኻ ንሃይለ ክትከድዖን ከለኻ ንዓይ ድማ ከመይ ጌርካ ከም ዝጠለም ኣርኢኻኒ ኢኻ በሎ። ኤልያስ መሳርሒ ዮናታን ምስኾን ምስ ተረድኦ ክዛረብ ኢሉ ቃል ኣጠፍኦ። ሃና ግን ሎሚ ክትስዕር ዝመጸት እያ። ዮናታን ንስኻ ካብ ኣቦኻ ዝገደድካ ኢኻ በለት ብዓብዪ ድምፂ። ሃና ካብ ቦርሳኣ ክልተ ተወሳኺ ፋይል ኣውፅአት። ዮናታን ንኤልያስ ክሕግዝ እንከሎ ንዓይ እውን ከም መሳርሒ ክጥቀመለይ ሓሲቡ ነይሩ። ግን ዮናታን እቲ ካብ ባንክ ተውፃኻዮ 2 ሚልዮን ዶላር ኣብዚ ሰነድ እዩ ዘሎ። ንስኻ እውን ሰራቂ ኢኻ በለቶ። እቲ ሰነድ ዮናታን ብስውር ካብ ናይ ስድራ ቤት ካዝና ገንዘብ ክሰርቕ ከሎ ዘርኢ እዩ። ሃና ንዓመታት ኣብ ውሽጢ እቲ ሓዊ ኮይና ክትእክቦ ዝጸንሐት መርትዖ ሎሚ ኣብ መድረኽ ፈሰሰ። ዮናታን ደንዘዘ። ሃና ቀጸለት። ኣነ ንዮናታን ክምርዖ ዝተስማዕማዕኹ ነዚ ኩሉ ምስጢራዊ ሰነዳት ንምውፃእ እዩ ነይሩ። ዮናታን ንስኻ ንኤልያስ ንበቐል ክትጥቀመሉ ሓሲብካ፣ ኣነ ግን ንፍትሒ እየ ተጠቒመሉ በለቶ። ሃና ቀጸለት። ኣቦይ ንስኻ እውን ተሓታቲ ኢኻ። ሳባ ማማ ንስኺ ሓቂ ዓቢጥኪ። ሎሚ ግን ሓሶት ኣውቂዑ እዩ። ኣነ ነዚ መርዓዚ ንክብሪ ስድራ ቤት ዘይኮነስ ንስድራ ቤተይ ናብ ፍርዲ ንምቕራብ እየ ተጠቒመሉ በለት። ሃና ንኩሉ ንብረት ስድራ ቤታን ስድራ ቤት ዮናታንን ናብቶም ዝተበደሉ ሰራሕተኛታትን ግዳያት ክመላለስ ጠበቓ ገይራ ኣዳልያቶ ነይራ። እቲ ናይ መርዓ ኣዳራሽ ናብ ቤት ፍርዲ ተቐየረ። ፖሊስ ናብቲ ኣዳራሽ ክኣትው እንከለዉ ዮናታንን ኪሮስን ገብረ መድህንን ካድሙሉ ዝኽእልሉ ቀዳዳ ይነበሮምን። ወይዘሮ ሳባ ብንብዓት ሃና ጓለይ ስለምንታይ እዚ ጌርኪ ምስ በለታ፣ ሃና ምክንያቱም ሰብ ብብልጭልጭ ነገር ክነብር ኣይኽእልን እዩ ማማ፣ ድሕሪ ሕጂ ብሰላም ክንድቅስ ኢና በለታ። ሃና ነቲ መርዓዊት መሸፈኒ ገጽ ኣውሊቓ ደርበይቶ። ነፃነት ካብ ሃብቲ ይበልጽ በለት። ኤልያስ ንሃና ጠሚቱ እታ ዘፍቅራ ጓል ክሳብ ክንደይ ሓያል ምዃና ተገንዘበ። ግን እቲ ፍቕሮም ሎሚ መዕረፍ ረኺቡ እዩ። ኤልያስ ሃና ሕጂ ሓቂ ወፂያ ኣላ ብሓባር ንኺድ በላ። ንሳ ግን ብፍሽኽታ ኤልያስ ንስኻ ናትካ ህይወት ኣለካ፣ ኣነ ድማ ናተይ ንዓመታት ንሕነ ምፍዳይን ንሓቂ ሙፃን ጥራሕ ኢና ሓሲብና፣ ሕጂ ግን መን ምዃንና ክንፈልጥ ኣለና በለቶ። ሃና ካብታ ኣዳራሽ ክትወፅእ እንከላ ፀሓይ መቐለ ትዓርብ ነይራ። መቐለ በዚ ዛንታዚ ክሳብ ሎሚ ትዛረብ። ሓቂ መሪር እያ ግን ሓራ ተውፅእ እያ። እቲ ኣብ መቐለ ዝፈሰሰ ደም ንጹሃን ሎሚ ብፍትሒ ተሓፂቡ እዩ። ኣብቲ ናይ መወዳእታ ትርኢት ሃና ኣብ ሓደ ኩርባ ኮይና ነቲ ከተማ ትጥምት ነይራ። እቲ ንዓመታት ዘሰቓያ ዝነበረ ድምፂ ኣቦኣ ኪሮስን ሕጂ ጠፊኡ እዩ። ዮናታን ካብ ቤት ማእሰርቲ ደው ኢሉ ሃና ተዓዊትኪ ኢኺ ግን ንበይንኸ ኢኺ ተሪፍኪ በላ። ንሳ ድማ ዮናታን ንበይንኻ ምዃን ካብ ምሰረቕቲ ምንባር ይበልጽ ኢላ ዓፀወትሉ። ኤልያስ ናብ ዓዲግራት ተመሊሱ
ሓድሽ ህይወት ጀመረ። ሃና ግን ንበይና ክትነፍር ወሰነት። እቲ መርዓ ክኸውን ዘይነበሮ እዩ ነይሩ፣ ግን ሓቂ ንምውፃእ እቲ እንኮ መንገዲ ንሱ ጥራይ እዩ ነይሩ። እታ ነብሳ ካብ ሰንሰለት ዝተላቐቐት መርዓት ሎሚ ብሓዱሽ ብርሃን ገጻ ተመሊኣ ንመጻኢኣ ብተስፋ ትጥምተላ። ክቡራት ተኸታተልቲ ጽዮን ኢንተርቴይመንት ናይ ሎሚ ዛንታና ኣብዚ ይዛዝም። ፍቕሪ ሓቂ ከምኡውን ታሪክ ስድራ ቤት ኣብ ልዕሊ ዝተቐበረ ሓሶት ክህነፅ እንከሎ ውፅኢቱ ከምዚ ዝረኣናዮ እዩ ዝኸውን። ንስኹም ከ እንታይ ትብሉ? ሃና ዝወሰደቶ ስጉምቲ ትኽክል ድዩ ነይሩ? ኤልያስ ንበቀል ክብል ፍቕሩ ኣጉዲሉ ዶ ይኸውን? ዮናታን ዝግብኦ ረኺቡ? እንተኾነ ግን እቲ ሕቶ ተረፍ ኣሎ። ሃና ካብ መጀመሪኡ ጀሚራ ነዚ ኩሉ ክትገብር እንከላ ንኤልያስ ብሓቂ ተፍቅሮ ነይራ ወይስ ንሱ እውን ናይቲ ፕላን ኣካል እዩ ነይሩ? ርኢቲኹም ኣብ ኮሜንት ግለጹልና። እዚ ቪድዮ እንተፈቲኹሞ ላይክ ምግባርን ሼር ምግባርን ኣይትረስዑ። ሰብስክራይብ ብምግባር ድማ ቤተሰብ ኩኑ። ብካልእ ዛንታ ክሳብ ንራኸብ ሰላም ኩኑ።